ሓጺር ሰዓታት ኣብ ክልተ ወቕቲ ክትህሉ ጸጋ እዩ። ትዕዝብትታትካን ኣድንቖትካን ብዘይሰናነፍ መንገዲ ይሳነዩ። ዝኽሪ ስርሒት ፈንቅል መበል 30 ዓመት ስለ ዝኾነ ናብ ባጽዕ ክንወርድ ነይሩና። ጉዕዞና ኣብ ሰዓታት ድሕሪ ቀትሪ ፈሊሙ። ግመ ኣብ ምድንጓይ ጉዕዞና ተራ እኳ እንተነበሮ፣ ብባህርያዊ ጽባቐታት ተዓጂብና ብሕጉስ መንፈስ ኢና ብሓሙስ ከባቢ ሰዓት 7 ድሕሪ ቀትሪ ናብ ወደባዊት ከተማ ምጽዋዕ በጺሕና። ባጽዕ ዓቢ ድግስ ከም ዘለዋ ኩነታታ ይገልጽ። ጎደናታታ ተሸሊሙ፣ ርሱን ምንቅስቓስ ከእንግድ ጸኒሑና። ዝኽሪ ስርሒት ፈንቅል መበል 30 ዓመቱ ፈንቅል ንልምዓት ኣብ ትሕቲ ዝብል ቴማ እዩ ዝካየድ ዘሎ። እቲ ሕሉፍ ታሪኽ፣ ታሪኽ መበቆልና። ንቓልሲ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ ንህላወ። ሓደሽቲ ተካእቲ ወለዶን ትማሊ ኣብ ስርሒት ፈንቅል ድማ ብኣካል ዝተሳተፉን ከምኡውን ተቋደስቲ ሰላሙን ርግኣቱን ንምዃን ዝበሃጉ ወጻእተኛታት ኣብቲ ቅድሚ 30 ዓመታት መግዛእቲ ካብ ስሩ ንምሕካኽ ውሑዳት እንተዘይኮይኖም መወዳድርቲ ዘይርከቦ ቦታ ዝኽርን ታሪኽን ይጸንሑኻ። በጻሕቲ ብኣሰር ታሪኽ ጅግንነት ተደኒቖም ምስ ተዓዘብካ፣ በቲ ኣብ ትማሊ ዝተሰርሐ ቅያ ኣዚኻ ትሕበን። ኣብዚ ሰዓት እዚ ወደባዊት ከተማ ምጽዋዕ ንድምቀት ዝኽሪ ስርሒት ፈንቅል መበል 30 ዓመታት ዘንጸባርቑ ዝተፈላለዩ ንጥፈታት እያ ትእንግድ ዘላ። ውድድር ማራቶን ሎሚ ሰዓት 6 ወጋሕታ እዩ ፈሊሙ። ክሳብ መወዳእታ። ኢልና ንጸሮ በዲህና ንስዕሮ። መድረኽና ዊና መድረኽና ንገብሮ። ሕራይ መምህር ሰሎሞን ኣዋጁ ይበሃል። ኣብ ሃገራዊ ፌደሬሽን ከዓ ናይ ቴክኒክ ሓላፊ። እዚ ውድድር እዚ ዓመት ዓመት ነካይዶ ብናይ ኢስት ኣፍሪቃ መገዲ ኢና ነካይዶ። ስለምንታይ ኣብ ናይ ያፍ ፍሉጥ ስለ ዝኾነ ብናይ ኢስት ኣፍሪቃ ካብ ናይ ዘን ኢስት ኣፍሪቃ ከዓ ንኹለን ብደብዳቤ መሰረት ኢና ንሕብረን። ብኡ መሰረት እተን ኣትሌታት ይሰድልና። በዚ ዝገበርናዮ ውድድር ከዓ ናብ ፖላንድ ዝግበር ናይ ፍርቂ ማራቶን መምረፂ ናይ ሃገርና ከዓ ኣብኡ ከሎ መምረፂ ናይ ሃፍ ማራቶን እያ። ሕጂ ምድላዋቱ ድምልከት ወይ ክንደይ ኣትሌታት ነይሮም እንድሕር ኢልና 72 ኣትሌታት ነይሮም ማለት እዩ። ሰለስተ እቶም ናይ ወፃኢ ናትና ከዓ እቶም ተረፉ 69 ኣትሌታት ናትና ነይሮም። ደቂ ኣንስትዮ ከዓ 13 ተመዝጊበን ነይረን፣ ግን ተሳተፋ ግን 11 ኣትሌታት ነይረን። ሕጂ እዚ ውድድር እዚ ዓቢ ውድድር ስለምንታይ ንሕና እዚ ውድድር እዚ በቲ ክቡር መዓልቲ በዚ ናይ ፈንቅል ከዓ ኣመኽኒና ስለ ንገብሮ እዚ ውድድር እዚ ብዓቢ መገዲ ኢና ሰሪዕና ነካይዶ። ዛገብር ሓድነት፣ ዛገብር ሓድነት። ቀዳማይ ኣትሌት ግርማይ ገብረስላሴ ውድድር ብምዃን ተዓዊቱ ኣሎ። እንኳዕ ሓጎሰኩም። ኩልኹም ኣትሌታት እንኳዕ ሓጎሰኩም። ፌደሬሽን ኣትሌቲክስ ታንዛንያ፣ ከምኡውን ካብ ፌደሬሽን ኣትሌቲክስ ሳውት ሱዳን። የቐንየልና። ከምኡውን ውድድሩ አሪፍ ነው። ትንሽ ያው ሙቀት ነው እንጂ የከበደ፣ ሙቀት በጣም ውድድር ጽቡቕ እዩ ነይሩ። ሙቐት ግን በርቲዑና። ጸቕጢ ስለ ዘሎ ንዓና ቁሩብ ከቢዱና። ኤርትራውያን ሙቐት ስለ ዝለመድዎ ካባና ዝሓሹ ነይሮም። ብዝኾነ ብጣዕሚ ደስ ኢሉና። ኩሉ ኩነታት ጽቡቕ እዩ ዘሎ። ዝተገብረልና ኣቀባብላ ዝምስገን እዩ። በተደረገው አቀባበልና ባለው ትብብር ሁሉ በጣም ደስ የሚል ነገር አገኝተናል ማለት ነው። Yeah, I'm called David Gonji Taban. I'm a South Sudanese runner. I came from South Sudan. So I ran 21 kilometers. ካብ ደቡብ ሱዳን እየ መጺአ። ነዚ ሎሚ ዝተሰርዐ ናይ 21 ኪሎ ሜተር ውድድር ጽቡቕ ብዝኾነ ግዜ ክዛዝሞ ክኢለ እየ። ውድድር ህልኽ ዝበዝሖ እዩ ነይሩ። ዝከኣለኒ ጽዒረ፣ ግን ኣይተዓወትኩን። ኣዝዩ ልዑል ሙቐት እዩ ዘሎ። ኩነታት ኣየር ከምቲ ዝድለ ክጎዪ ኣይሓገዘንን። ኣብ መወዳእታ ንኹሎም ተወዳደርትን ወደብቲ እዚ ውድድርን ኣድናቖተይ ክገልጸሎም ይፈቱ። But it's a good start. I have tried my best really. So I appreciate all what we have done and all the participants. ቀዳመይቲ ብምዃን ዋንጫን መዳልያን ከምኡ'ውን 45,000 ናቕፋ ዝተዓወተት ኣትሌት ናጽነት ኣማኑኤል ካብ ሚኒስትሪ ምክልኻል ክለብ ደንደን። ሕራይ፣ ሙሉእ ስመይ ናጽነት ኣማኑኤል ይበሃል። ካብ ሚኒስትሪ ምክልኻል ጋንታ ደንደን። ውድድር ከመይ ጸኒሑ? ከመይ ትገልጽ? ውድድር ብጣዕሚ ጽቡቕ ነይሩ። ውድድር ብጣዕሚ ጽቡቕ ነይሩ። ቁሩብ ጸቕጢ ነይርዎ። እቲ ጸቕጢ ግን ደሓን እዩ። ኣነ ሚዛነይ ድዩ ፎኪስ ኮይኑ ወላ እንታይ እዩ? ደሓን ጽቡቕ ነይሩ። ብጣዕሚ ጽቡቕ እየ ድብላ ኣነ። ምስዚ ነብዕሎ ዘለና መበል 30 ዓመት ዝኽሪ ስርሒት ፈንቅል ኣተኣሳሲርኪ፣ ምስ ዓወትኪ ኣተኣሳሲርኪ ኣብ መወዳእታ ክትብልዮ ትደሊ ነገር እንድሕር ኣሎ ዕድል ክህበኪ። ዮሃና ይብል ኩልኹም ገየይቲ ብጣዕሚ ነዚ ዕድመ እዚ ብምግባርኩም ብጣዕሚ እየ ደመስግነኩም። ኣብ ዝመጽእ ዓመት ዓመት ከምዚ ኮይነ ቀዳመይቲ ኮይነ ንክወጽእ ከኣ ሞራል ይገብር። ቀዳማይ ኮይኑ ነዚ ውድድር እዚ 2020 ፈንቅል ፍርቂ ማራቶን ዝተዓወተሉ ኣትሌት ግርማይ ገብረስላሴ ዋንጫን መዳልያን ከምኡውን 3,000 ዶላር። እንኳዕ ሓጎሰኩም ዕዉታት። ውድድር ደሓን እዩ። ከም ኩላና ንሪኦ ዝጸናሕና ቁሩብ ምስቲ ዘሎ ናይ ሂመዲቲ ቁሩብ ክብድ ዝበለ ነይሩ። ሓፈሻዊ ግን ደሓን እዩ። ዝግባእ ትሬን ስለ ዝሰራሕናሉስ ብዙሕ ውድድር ካብ ውድድር ምዃኑ ኣይተርፍን እዩ። ኩሉ ግዜ ክሳብ ማልያኻ ቀይርካ ደኣ ኣተኻ ቀሊል ዝበሃል ነገር የለን። ሓፈሻዊ ግን ቅድሚ ካልእ ምዝራበይ በዚ ኣጋጣሚ እዚ ንኹሎም ቲፎዞ እንኳዕ ሓጎሰኩም ክብል እደሊ። ምክንያቱ ቅድሚ ዝሓለፈ ክልተ ዓመት ቁሩብ ለጠቕ ዝበለ ደረጃ ጸኒሑ ምስቲ ኢንጁሪ ዝነበርኩዎ። ሓፈሻዊ ግን ናብዚ ገጽና እንተጠሚትና ኩላትና ጽቡቕ ነይሩ። በዚአን ድማ ሓደ ጀጋኑ ዘለዎ ስፍራ ቀዳማይ ክወጽእ ከለዉ ካብቲ ናይ ወርልድ ቻምፒዮን ፈልየ ኣይርእዮን እየ። ብሕጽር ዝበለ እንኳዕ ሓጎሰና ንኹላትና። Thank you። ወገናቶም ወትሩ ንምርምሮ። ዕዉት ግርማይ ገብረስላሴ ካብ ዞባ ማእከል። ናይ ሰላም ግበር። ነቲ ነውጥሖ ቅድም ነጣጥሖ ንጹር ትልምና ኣለና ንበዝሖ። ራኢና ቃልስና ኣብ ርሑቕ ከባቢ ምምሕዳር ንኡስ ዞባ ርክባ ሰላም ዓቢ። ሓቅነት ክፍርዝን ኣንፈት ጉያት መማእዝን። ድሕሪ እዚ ውድድር ዝተሰርዐ መደብ እንተነይሩ ናይ ኤግዚቢሽን መደብ እዩ። ኣብ ከባቢ ሲነማ ሲጋለት ዳስ ተተኺሉ ይረአ። እዚ ዳስ ክቡራት ኣጋይሽ ይጽበ ከም ዘሎ ኩነታቱ ይገልጽ። ገብር ሓድነት፣ ገብር ሓድነት፣ ዘይትፈላለ ብሄር ብዙሕነት፣ ዜጋታታ ትምርሕ ናብ ቅኑዕ መንገዲ፣ ጠርኒፋ ትሓቆም ኣብ ሓደ መኣዲ። እዛ ወጠንና፣ እዛ ወጠንና። ስዒድ ሳልሕ እበሃል፣ ካብ ሚኒስትሪ ትምህርቲ እየ። ዝኽሪ ስርሒት ፈንቅል መበል 30 ዓመት ማለት እዩ። ከም ትሪእዎ ዘለኹም ኣርባዕተ ቴንዳታት እዩ ዘሎ። እዛ ዘለናያ ቴንዳ ዳርጋ ኣብዚ ባጽዕ ዘለዋ ትካላት ምርኢተን ዘዳልዋሉ እያ። ካልኣይቲ ቴንዳ ናይ ሚኒስትሪ ሃብቲ ባሕሪ ፕላስ ዳይቪንግ ሰንተር ኣለዉ። እታ ሳልሰይቲ ናይ ሚኒስትሪ ምክልኻል እያ። ራብዐይቲ ቴንዳ ከኣ ብሓደ ግዱስ ሽወደናዊ ኣብ ዝሓለፈ ልዕሊ 30ን ገለን ዓመታት ዝኣከቦ፣ ኣብ ዝተፈላለዩ እዋን መጺኡ ዝኣከቦ ስእልታት ከም ኤግዚቢሽን ገይሩ ኣቕሪቡላ ዘሎ ቴንዳ እያ ማለት እዩ። ስለዚ ብዙሑ ይኹን ዓቐኑ ይኹን እዚ ከምዚ ትሪእዎ ዘለኹም እዩ፣ ኣዝዩ ብዙሕ እዩ ማለት እዩ። ንቕድሚት ክንምርሽ፣ ቃልስና ክድንፍዕ፣ ጨናፍርና ክድቅቕ፣ ሸቶና ክንወቅዕ። ጉድ ዘራኢ ማዕዶ፣ ብጨፈራ ጽምዶ፣ ብስኒት ንኸዶ። ጭጉራፍ ሓለንጊ ወስና፣ ጽኑዕ እዩ ሰረታ፣ ክትልብልቦ ትነብር፣ ክዕንቅጻን ዝደቅን ክሳብ መወዳእታ። ራኢና ቃልስና ኣብ ርሑቕ ኮነ ከባቢ፣ ርክባት ሰላም ክዓቢ፣ ሚዛን ሓቅነት ክፍርዝን፣ ኣንፈት ግጉያት ንማእዝን። ተለንተ ሶፍያ ሳልሕ እበሃል፣ ሓላፊት ናይ እዚ ስነ ጥበብ። እዚ ጌርናዮ ዘለና ውክልና ማለት ነዚ መደብ ናይ 30 ዓመት ናይ ስርሒት ፈንቅል፣ ኣብኡ ዝተፈጸመ ዝተፈላለየ ኣሳእል፣ ንኣብነት እዚኣ ስእሊ እናበትካ እዚኤን ኣሳእል ኩሉ ወኪልና፣ ገሊኡ ንሰራዊት ዝውክል ኮይኑ፣ ገሊኡ ከዓ ባህሊ፣ ዝተፈላለየ ባህልታት ዘለዋና ኣብዚ ኤርትራ ማለት እዩ። ካልኣይ ከዓኒ ቅርጻ፣ እዚ ስእሊ ኣብ ባሕሪ ዝተረኸበት ሳእኒ ምስ ዓጽማ፣ ነቲ ታሪኽ ዝነበረ ናይ ቅድሚ 30 ዓመት ዝገበርናዮ መደብ እዩ። እዚ ስራሕ እኮ ካብ ኣብ ዓራርብ ዝነበረ ካብቲ ህይወት ናይ ህፃናት ናይቶም ቆልዑ ካብኡ ዝተወስደ ስእሊ እንድዩ። ንሕና ከዓ ካብቲ ስእሊ ተወኪስና እንዳዜና ኣምፂና ማለት እዩ። ብመልክዕ ዓይነት ቅርፂ፣ ብፔንቲንግ፣ ብገለ ብኩሉ እንዳገበርካ እቲ ታሪኽ ትገልፆ ማለት እዩ። ንምርኢት ተቕርቦ። ኣበይ ሰረቶም መን ኣሎ ዝብለና? እቲ ሕሉፍ ታሪኽ፣ ታሪኽ መበቆልና። ንቓልሲ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ ንህላወ፣ ቃልሲ ንዋንነት፣ ቃልሲ ንምዕባለ። ሎሚ እውን ሙሉእ ስመይ ባርካት ሳሙኤል ይበሃል። ኣብዚ ድማ ከም ኣወሃሃዲ ናይዚ ኤግዚቢሽን ኮይነ ወኪል ሚኒስትሪ ሃብቲ ባሕሪ እየ ዘለኹ ኣብዚ። ኣብዚ ኤግዚቢሽን ተዳልዩ ዘሎ ኣብ ኣርባዕተ ክፋላት ኢና መቒልና ዘለና። እቲ ቀዳማይ ክፋል ገፈፍቲ ዓሳ ወይ ከዓ ኣብ ገማግም ባሕሪ ዝርከቡ ህዝቢ ከመይ ገይሮም ዓሳ ይገፉ ዝብል እዩ። እቲ ኣብዚ ድማ ቀንዲ እቲ ሚኒስትሪ ሃብቲ ባሕሪ ነቶም ገፈፍቲ ዓሳ ብዝሓሸ መንገዲ ግዜ ብዘይወስድ ከመይ ገይሮም ዓሳ ብዝገፉ ዝብል ዝተፈላለዩ ዓይነት ናይ ኔት፣ እዚ መግፈፊ ዓሳ ሜላታት እዩ ዘሎ። ሰለስተ ኣርባዕተ ዓይነት ሜላታት ኢና ኣብዚ ክነርኢ ፈቲና ዘለና። እቲ ካልኣይ ክፋል ድማ እቲ ገማግም ባሕሪ ዝቕመጥ ህዝቢ ብዙሕ ናይ ጸዓት ወይ ከዓ ናይ ኤሌክትሪክ የብሉን። ስለዚ ድማ እቲ ዝገፈፎ ዓሳ ብዝቐለለ መንገዲ ክዕቅበሉ ዝኽእል መንገዲ፣ ዝሓሸ መግቢ ዓሳ ድማ ክጥቀመሉ ዝኽእል መንገዲ ንምድላይ ድማ ጸዓት ኣገዳሲ እዩ። ኣብ ገማግም ባሕሪ ዝጥቀም ዝነብር ህዝቢ ምስቲ ምድረ በዳ ምዃኑ ፈሓም ይኹን ካልእ ነገራት ክጥቀም ኣይክእልን እዩ። ብዙሕ ቦታ፣ ብዙሕ ዝርከብ ድማ እዚ ተምርሙሳ ዝበሃል ብዙሕ ኣገዳስነት ዘይብሉ፣ እንደገና ከዓ ብዙሕ ባዕልኻ ከይጸዓርካ ዝፈሪ ዓይነት ገረብ እዩ። ነዚ ድማ ከመይ ገይሩ እቲ ኣብ ከባቢ ገማግም ባሕሪ ዝቕመጥ ህዝቢ እሞ ኸዓ ነዚ ብዙሕ ፕሮቲን ዘለዎ ዘሎ ዓሳ ክበልዖ ዝብል ሓሳብ ድማ ሓደ ፍታሕ ክነምጽእ ፈቲና ማለት እዩ። ንሱ ድማ ተምሪ ሙሳ ከመይ ጌርካ ኣብ መዓላ ኣውዕል። ስለዚ ድማ ብኣርባዕተ ዓይነት ብተምሪ ሙሳ ንመግቢ ክንጥቀመሉ ወይ ከዓ ካልእ ንዝተፈላለየ ነገር ክንጥቀመሉ ኣሎ። እቲ ሕሉፍ ታሪኽ፣ ታሪኽ መበቆልና። ንቓልሲ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ ንህላወ፣ ቃልሲ ንዋንነት፣ ቃልሲ ንምዕባለ። ሎሚ እውን ካብኡ ኢና ንነቅል፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። ሎሚ እውን ካብኡ ኢና ንነቅል፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። ንመበል 30 ዓመት ዝኽሪ ስርሒት ፈንቅል ተባሂሎም ካብ ዝተዳለዉ መደባት እዞም ክትከታተልዎም ዝጸናሕኩም እዮም ነይሮም፣ ክቡራት ተዓዘብትና። ፈንቅል ንልምዓት ኣብ ትሕቲ ዝብል ቴማ ክሳዕ ዕለት 9 ሰንበት ማለት እዩ ክቕጽል። ናይ ሎሚ ዓርቢ መደብና ኣብዚ ዛዚምና ኣለና። ናይ ቀዳምን ሰንበትን መደባት ተኸታቲልና ድማ ከነስዕበልኩም ኢና። የቐንየልና።